ምስጋና ይብጻሕኩም። ከመይ ትቕንዩ ፍትዋት ተኸታተልቲ መደባትና? ከም ዝፍለጥ ኣብ ዝሓለፈ መደብና ቀዳማይ ክፋል ትሕዝቶ ዛንታ ከቢድ ምርጫ ኣቕሪብናልኩም ምንባርና ዝዝከር እዩ። ንሎሚ እምበኣር ካልኣይን ናይ መወዳእታን ክፋል ኢና ሒዝናልኩም ቀሪብና ዘለና። ኣብ ዝሓለፈ ቀዳማይ ክፋል ዛንታ ከቢድ ምርጫ ኣብርሃምን ሂሩትን ነዊሕ ዕድመ ዝወሰደ ምሕዝነት ዘለዎም ኣዝዮም ዝፋተዉ መሓዙት ከም ምዃኖምን፣ እንተኾነ ግን ኣብ መንጎ ብመንገዲ ኣሮን ዓርኩ ምስ ሜላት ዝተባህለት ጓል ድሕሪ ምልላዩ ፍቕራዊ ዝምድና ከም ዝመስረቱን፣ ሂሩት ድማ ምስ ግዜ ካብኦም ክትርሕቕ ከም ዝወሰነትን ኣብ ልዕሊኡ ዘለዋ ስምዒት ንምግላጽ ደብዳቤ ጽሒፋ ከም ዝሰደደትሉን ኢና ተኸታቲልና ነይርና። ካልኣይን ናይ መወዳእታን ክፋላ ክትከታተሉ ኣቐዲምና ብኽብሪ እናዓደምና፣ ከም ወትሩ ኮመንት፣ ሼር፣ ላይክ ከምኡውን ሳብስክራይብ ኣይትረስዑ ንብል። ወላ ደኣ ብዕድመ ይምርሓኒ እምበር፣ ቅርበትናስ ካብ ንእስነትና እዩ ዝጅምር። ኣብ መንጎ ብዙሓት መተዓብይቲ ዓቢና ክንስና ፍሉይ ውህደት እዩ ነይሩና። ዝኾነ ሰብ ኣይኮነን ክሃርመኒ፣ ክጸርፈኒ እውን ዘፍቅድ ኣይነበረን። ኣነ እውን እንተኾንኩ ንሱ ዘይብሉ ጸወታ ኣይኮነን ክጻወቶ፣ ክሪኦ እውን ደስ ይብለኒ ኣይነበረን። ዕድመ ቁልዕነትና ኣብቂዑ ናብ ጉርዝውና እውን እንተኾነ ኣብ ዝኣተናሉ ግዜ፣ እዚ ስምዒት እዚ ብፍጹም ክዓቢ እምበር ክንኪ ብዘይምኽኣሉ፣ ስድራ ክልቴና ስክፍታ ከሕድሩ እዮም ጀሚሮም። እንተኾነ ርክብና ካብ ምብታኽ ከም ኣሕዋትን መሓዙትን ምዃንና ከእምኑና እዮም ጽዒሮም። ክሳብታ ንስምዒታተይ ዝተፈታተነት ዕለት። ዕድመይን ደረጃ ትምህርተይን ኣፍቂድዎ ንሳዋ ወሪደ። ፍረ ጻዕረይ ነጥቢ ስለ ዝረኸብኩ ንካምፓስ ኣትየ። ኣነ ንካምፓስ ኣብ ዝኣተኹሉ ኣብርሸይ ራብዓይ ዓመቱ ወዲኡ እዩ ንሰርቪስ ከይዱ ጸኒሑኒ። በዚ ኸኣ ዘይምርኻብና ዕድመ ክውስኽ እዩ ተገዲዱ። ዋላ ደኣ ተፈላሊና ንንውሕ ዝበለ ግዜያት ንኺድ እምበር፣ ልብታትናስ ዘረሓሕቕ ዝኽሪ ኣይነበረንን። ድሕሪ 2 ዓመት ዘይምርኻብና ግን፣ እታ ናፍቖትና ነውጽኣላ መዓልቲ ካብ ምምጻኣስ ኣይተዓግተትን። ወትሩ እታ መዓልቲ ልዕሊ ዕለተ ልደተይ እየ ዝዝክራ። ከመይ ኢለኸ ክርስዓ? እታ ንዝነውሐ ግዜ ኣብ ሕቑፊ ኣብርሸይ ዘዕረፍኩላ እንድያ። ይዝከረኒ፣ ስድራይ ካብ ዘፍቀዱለይ ግዜ ኣሕሊፈ ንገዛ ይኣቱ እኳ እንተነበርኩ፣ ዝስምዓኒ ፍርሒ ግን ዝመጸኒ ናይ ስድራይ ቆይቂ ዘይኮነስ፣ ኣብ ኣፍ ደገ ገዛና ምስ ኣብርሸይ ኢድ ንኢድ ተተሓሒዝና፣ ዘረባ ዘይብሉ ዓይኒ ንዓይኒ ክንጠማመት፣ ኣነ ቅርብ ኢሉ ክስዕመኒ ክጽበ፣ ንሱ ግን እንድዒ፣ በቃ እንድዒ። እዚ እዩ ነይሩ ፍርሐይ። ግን ከም ትምኒተይ ኣይኮነን። ኣብርሸይ፣ ንሱ እውን ፈሪሑ ይመስለኒ፣ ክልተ ኣእዳወይ ናብ ሽምጡ ኣሕሊፉ፣ የእዳዉ ዘርጊሑ፣ ብኽቢ ንኽሳደይ ብምሕቋፍ ኣትሪሩ ክስዕመኒ መሪጹ። እቲ ስዕመት ኣብ ከናፍረይ ክኾነለይ እኳ እንተተመነኹ፣ ኣብርሸይ ግን ኣይፈቐደን። እታ ደፊሩ ዝቐረባ ኣካላተይሲ ወተግ ክሳደይ እያ ነይራ። እታ ክሳብ ለይቲ ሎሚ ዘይርስዓ ስዕመት ኣብርሸይ። በዛ ዕለት እዚኣ እየ ኸኣ ንኣብርሸይ ብዓይኒ ፍቕሪ ከይጥምቶ ንነብሰይ ከእምና ዝፈተንኩ። እንተኾነ ነቲ ዘይምእዘን ፍቕሪ ክስዕሮስ ኣይከኣልኩን። እታ እንኮ ዝኸኣልክዋ ንስምዒተይ ምቕታል እያ ነይራ። ኣነ ስምዒተይ ክቐትል፣ ኣብርሸይ ብሓጎስ ክቐርበኒ፣ ግዜ ተደራሪቡ መዛዘሚት ዓመተ ትምህርተይ ኣርኪባ። ከም ኩሉ ተማሃራይ ከኣ ድሕሪ ምዝዛም ትምህርተይ ሰርቪስ ክወጽእ ዝተገደድኩ። ኣብዚ እየ ኸኣ እታ ታሪኸይ ክትቅይር ትኽእል እያ ኢለ ዝሓሰብክዋ ዛንታ ዘንበብክዋ። ሓደ እዋን እዩ። ካብ መገሻ ዝመጸ ሰብ ስለ ዝነበረኒ ንኽቕበሎ ናብ ኤርፖርት ዝኸድኩ። ጋሻይ ክሳብ ዝመጸኒ ኣብ ጎኒ መኪናይ ተጸጊዐ እናተጸበኹ እዩ። ሓደ ካብ ኣየር ዝወረደ ሰብኣይ ፍኹስ ዝበለ ሰናጡ ተሰኪሙ ናብቶም ኣብ ጥቓይ ኮይኖም ዝጽበይዎ ዝነበሩ ስድርኡ ብምምጻእ በብሓደ ክስዕሞም ዝጀመረ። ስድርኡ ምዃኖም ድሒረ ፈሊጠ። ቀዲሙ ዝሰዓሞ እቲ በኹሪ ወዲ እዩ። ሓኒቑ ድሕሪ ምስዓም ብኽልተ ኢዱ ኣብ መንኩቡ ብምዕትዓት ኣዚኻ ጎቢዝካ፣ ዓቢ ወዲ እውን ኮንካ ጸኒሕካኒ። ብኣኻ ኣዝየ እየ ዝኾርዕ ዝወደይ፣ ክብል ዝተዛረቦ። ካብኡ ሰጊሩ ናብታ ኣብ ሕቑፊ ኣዲኣ ዝነበረት ጓሉ እዩ ኣቢሉ። ኣዚኺ ኢኺ ጽብቕቲ፣ ሕጂ ኸኣ እሞ ዝያዳ ኢኺ ወሲኽክሉ ጸኒሕክኒ፣ ብምባል ሓቒፉ ድሕሪ ምስዓም፣ ነታ ንእሽተይ ጓሉ ንወዱ ብምሃብ፣ እቲ ዝዓሞቐን ፍሉይ ስምዒትን ዝነበሮ ምስዕዓም ዝረኣኹሉ እዩ ነይሩ። ብዘይ ብኣኺ መዓልታት ኣዝዮም ነዋሕቲ እዮም። ኣዝየ እየ ዘፍቅረኪ ፍትውተይ፣ ክብል እዩ ነታ ገና ካብ ሕቑፍኡ ዘይኣለያ መጻምድቱ ዝነገራ። ኢድ ንኢድ ተተሓሒዞም ንዝተወሰነ ደቓይቕ ድሕሪ ምጽናሕ ክብገሱ ኣብ ዝበሉሉ፣ ሚዛን ስምዒተይ ስዒሩ ፍርሒ እናተሰማዓኒ ልሳነይ ክዛረብ ዝሰማዕክዎ። ዋው፣ ካብ ትምርዓዉ ክንደይ ጌርኩም ኣለኹም? ክብል ስምዒተይ ንዝተንከፈ ፍቕሮም ክፈልጥ ዝሓተትኩ። 2-3 ዓመት ከም ዘይብሉኒ እኳ በቲ ወዲ 10 ወይ እውን 11 ዝዕድሚኡ ዝመስል ወዶም ክግምት ክኢለ እየ። እንተኾነ ዕምቆት ፍቕሮም ካብተን መፈለምታ ናይ ሓዳር ዓመታት ዝሓልፍ ስለ ዘይመሰለኒ እየ ሕቶይ ወስ ኣበልኩ። ክልቲኦም ፍሽኽታ ሰዲዶም ናባይ ድሕሪ ምጥማት፣ 12 ዓመት ክብል እዩ እቲ ሰብኣይ ዝመለሰለይ። ብመልሱ ብዙሕ እናተገረምኩ ኸኣ፣ እሞ ሕራይ፣ ካብ ትገይሽከ ክንደይ ጌርካ? ክብል ሓተትክዎ። እቲ ሰብኣይ ሕጂ እውን ፍሽኽትኡ ከይበቐቐ፣ ክልተ መዓልቲ ምሉእ ክብል እዩ መሊሱለይ። ክልተ መዓልቲ ጥራይ? ከይተረድኣኒ ብዓውታ ሓተትኩ። ሰላምታኦም እንተወሓደ ንሰሙናት፣ ካብኡ ሓሊፉ ኸኣ ነዋሪሕ እየ ተጸብየ ነይረ። ስምዒታተይ ከም ዝሽክዑኒ ተረዲኤ ኸኣ ጽቡቕ ተመንየ ተፋነኽዎም። ሓዳረይ ድሕሪ 12 ዓመት ከምዚ ስምዒት ክህልዎ ኣለዎ ክብል ብውሽጠይ ተተስፈኹ። እቲ ሰብኣይ ሃንደበት ናባይ ብምጥማት ንስምዒተይ ዝተረድአ ክመስል ገና ምስ ብሩኽ ፍሽኽትኡ፣ ኣይትተስፎ ዝዓርከይ፣ ወስን እሞ ተበገስ ክብል ደጊሙ በርቃዊ ፍሽኽታ ብምስዳድ ኢደይ ብምጭባጥ ዝተፋነወኒ። ነዛ ዛንታ ድሕሪ ምንባበይ ኸኣ ንስምዒታተይ ካብ ምቕታል ነብርሸይ ክነግሮ ዝወሰንኩ። መዓልታት ተቖጺሩ ዝወጻናዮ ሰርቪስ ስለ ዝተወድአ ኸኣ ተቐይረ ነስመራ መጻኹ። ድሕሪ እዚ ምስ ኣብርሸይ ንሓንቲ መዓልቲ እኳ ትኹን ከይተፈላለና ከነሕልፈን ኢና ጀሚርና። እንተኾነ እታ ኣይትተስፎ ወስን እትብል ምኽሪ ክጥቀመላ ስለ ዝነበረኒ፣ ነብርሸይ ዝነግረሉ ምችእቲ መዓልቲ እየ ዝጽበ ነይረ። እንተኾነ እታ ዝመረጽክዋ መዓልትስ ሰበብ ሒዛትለይ ደኣ እያ ዝመጸት። ኣብታ ምሸት ኣብርሸይ ኣዝዩ ሕጉስ ነይሩ። ኣነ እውን ወላ እኳ ድሕሪ ናይ ክልተ መዓልቲ ምፍልላይ ንራኸብ ምንባርና ኣዝየ ናፊቐዮ እንከለኹ ይረኽቦ ብምንባረይ ሓጎሰይ ወሰን እንተዘይነበሮ፣ በቲ ክነግሮ ዝወሰንክዎ ስምዒት ግን መንፈሰይ ተፈራሪቑ እዩ ነይሩ። ኣብርሸይ ግን ንዘስግል ዝነበረ መንፈሰይ ናይ ድኻም እዩ ዝኸውን ብምባል ንኸዘናግዐኒ ብዙሕ እዩ ጽዒሩ። ኣብርሸይ ንስምዒታተይ ብጌጋ ምርድኡ ኣዝዩ ስለ ዘሕረቐኒ፣ ኣብ መንጎ ክነግሮን ዘይክነግሮን ተቐርቂረ እየ። ኣብ ከምዚ ህሞት ከለኹ ኸኣ ኣሮን ዓርኩ ቅድሚ ሕጂ ምስ ዘይፈልጣ ጓል ብምምጻእ ዝተሓወሱና። እታ ጓል ኣቐዲመ ዝፈልጣ እኳ እንተዘይነበርኩ፣ ምስ ኣብርሸይ ግን ናይ ሓደ መዓልቲ ሌላስ ነይርዋ እዩ። ሜላት እዩ ስማ፣ ኣዝያ ሕውስትን ሰሓቒትን እያ። እታ ምሸት ሽሕ እኳ ክትጽምወልና ተመንየ እንተነበርኩ፣ ካብ ትጽቢተይ ወጻኢ ግን ብሰሓቕ ሜላት ተሰንያ ዓሚረያ ኣምስያ። እንተ ንዓይ ግን፣ እታ ምሸት ኩሉ ዝመደብክዎ ፋሕ ስለ ዝበለኒ፣ ኣብ ህይወተይ ካብተን ዘሕርቓኒ ዕለታት እያ ኮይናትኒ። ድሕሪ እዛ ዕለት፣ ሌላ ኣብርሸይን ሜላትን ብቕልጡፍ ክዓቢ ተዓዚበዮ። ቅርበቶም እውን ካብ ዕለት ናብ ዕለት እናፍርሓኒ ክመጽእ ጀሚሩ። ዝገብሮ እውን ኣይነበረንን፣ እንትርፎ ሓሳበይ ምክፋል። እንተኾነ ኣብርሸይ ካብቲ ዝህበኒ ዝነበረ ግዜ ገለ ክፋሉ ንሜላት ይምጥወላ ብምንባሩ፣ ፍርሒ ተሓዊስዎ ናጽነት ዝተሓወሶ ግዜ ክረክብ ተጸጊመ እየ። ኣነ ክፈርሕ፣ ርክቦም ክዓቢ ግን ግዜ ስለ ዝወሰደ፣ እታ ንዘይምውሳነይ ሓመድ ድበ ዘልበሰት ዕለት ብሃንደበት ደበኽ ዝበለትኒ። እታ ድሮ ከም መሓዛኣ ቆጺራትኒ ዝነበረት ሜላት፣ ነብርሸይ ከም ተፍቅሮ ዝነገረትኒ ዕለት እያ። መሬት ከም ኣፍ ዕንቁ ክጸበንን ኣፉ ከፊቱ ዝውሕጠኒ ዘሎ ክመስለንን ሓደ እዩ ኮይኑኒ። ሽሕ እኳ ህርመት ልበይ ምቁጽጻር ስኢነ፣ ኣዒንተይ ንብዓት እንተቖጸረ፣ እታ ብንጽህና ተዕለኒ ዝነበረት ሜላት ሕማቕ ከይስምዓ ብምሕሳብ፣ ኣንጻር ስምዒታተይ ክቃለስ እየ ፈቲነ። ንሳ እውን በንጻርቲ ኣነ ዝነበርክዎ ልባ ብሓጎስ ተመሊኡ፣ ድሌታታ ተዕልል ብምንባራ፣ ንኹነታተይ ንኸይተስተውዕለሉ ሓጊዛትኒ እያ። በዚ ኮይኑ በትስ፣ እታ ምሸት ኣብ ልበይ ሕማቕ ዝኽሪ ኣስሪጸያ ሓሊፋ። ድሕሪ እዚ ሓደ ምርጫ ጥራይ ነይሩኒ። በቃ፣ ካብ ዙርያ ኣብርሸይ ምርሓቕ ጥራይ። ንምፍጻሙ ግን ኣዝዩ እዩ ከቢድ። ኣብቲ ምፍልላይ ዝነበረ ስምዒት ግን እንትርፎ ብስምዒት፣ ብቓል ኮነ ብጽሑፍ ክገልጾ ኣይክእልን እየ። ካብ ኣብርሸይን ኣስመራን ተፈልየ ዓዲ ርሒቐ ህይወት ንእትህበኒ ክፍትን ኣብ ዝጀመርኩሉ እኳ ከይተረፈ፣ ዝኽሪ ካብ ውሽጠይ ምእላዩ ኣብዩኒ። ህይወት እንተተቓሊስካያ ግን ፍትሓዊት እያ። ዋላ ደኣ ዝኽርን ፍቕርን ካብ ዝኽረይ ኣይተኣለ ደኣ እምበር፣ ዕዉት ህይወት ካብ ምሕላፍሲ ኣይተዓንቀጽኩን። ካብ ኣብርሸይ ክርሕቕ ዝመረጽኩሉ ቦታ መንደፈራ እዩ ነይሩ። መንደፈራ ንዘይደፈረ ልበይ ክትስዕር ዝመረጽክዋ ኮይኑ እዩ ተሰሚዑኒ። ከበድቲ ኣዋርሕ ናይ ህይወተይ ንኽሓልፋ ካብ ዝጀመርኩሉ፣ ኣብ ጎነይ ዝኾነ ቴድሮስ ዝተባህለ ጎበዝ እዩ ነይሩ። ቴድሮስ ኣብቲ ፈለማ ንመንደፈራ ዝተጓዓዝኩሉ ኣብ ኣውቶቡስ ምሳይ ዝተሳፈረ እዩ። ስሩዕ ተኽሊ ሰብነት ዝውንን ኣዝዩ ምልኩዕን ሕያዋይን መንእሰይ ብምዃኑ፣ ኣዝዩ ምስጉንን ፈቃርን እውን እዩ። ወዲ መንደፈራ ብምንባሩ፣ ንመንደፈራ ክፈልጣን ክለምዳን ካብ ጎነይ ከይተፈለየ እዩ ደጊፉኒ። በዚ ዝጀመረ እዩ ኸኣ ቅርርብና ክዓቢ ዝኸኣለ። ንቴዲ ኩሉ ናይ ህይወተይ ታሪኽ ስለ ዘዕለልክዎ፣ ጉዕዞ ህይወተይ ንኽቃለል ዓቢ ተራ ተጻዊቱ እዩ። ቅርበትና ዕምቆቱ ብዝዘየደ ግን፣ ቴዲ ኣብ ፍቕሪ ከም ዝወደቐን ልቡ መዕረፊተይ ክትከውንን እዩ መሪጽዋ። ኣብቲ ፈለማስ ፍቕሪ ኣብርሸይ ግዲ ምህሳስ ኣብዩኒ ምቕባሉ እየ ስኢነ። ድሒረ ግን፣ ሓለፋ እቲ ኩሉ ዝገብረለይ ርእየ ኸኣ፣ ንስለይ ገዲፈ ንስልኡ ክሓስብ እየ ወሲነ። ቅድሚ ውሳነይ ምንጋረይ ግን፣ ንስድራይ ክንርኢ ኢና ነስመራ መጺና። ኣስመራ ግን እንተስ ሰላመይ ክትዘርግ፣ እንተስ ሰላም ክትህበኒ፣ ነታ ቅድሚ 6 ዓመት ንጉስ ልበይ ገዲፈላ ዝኸድኩ ሜላት እያ፣ ኣብቲ ምስ ቴዲ ሻሂ ክንሰቲ ዝኣተናሉ ሆቴል ዘራኸበትና። ድሕሪ ሰላምታ፣ ሜላት ንብዓት እናሰዓራ እያ ዘሕለፍዎ ከተዕልለኒ ጀሚራ። ድሕሪታ ምስ ኣብርሸይ ብሓባር ዘንበብዋ ደብዳበ፣ ሕልናኣ ቅሳነት ከም ዝኸልኣን፣ ንተፍቅሮ ምስ ዘፍቅራ ክትራኸብ ብምሕሳብ፣ ንኽትደልየኒ ብምውሳን ከም ዝተፈለየቶን እያ ኣዕሊላትኒ። ነዊሕ እየ ደልየኪ። ስእልኺ ሂበ እውን ብዙሓት ሰባት ክተሓባበሩኒ ሓቲተ እየ፣ ግን ኣይከኣልኩን። ሕጂ ግን ኣብቲ ዝደኸምኩሉ ግዜ ረኺበኪ። ሄሩተይ፣ በጃኺ፣ ኣብርሽ ካብ ልቡ እዩ ዘፍቅረኪ። ርዝነት ምሕዝነትክን ከቢድዎ እዩ ዘይሓተተኪ እምበር፣ ንሱ እውን ንግስቲ ልቡ ክትኮኒ እዩ ትምኒቱ። ነዚ ምስ ሰማዕኩ፣ ድሕሪኡ ትብሎ ዝነበረት ከቕልበሉ ኣይከኣልኩን። ኣብርሸይ እውን የፍቅረኒ ነይሩ ማለት ድዩ? ክብል እየ ንስምዒታተይ ስዒሩ ብልሳነይ ዝተተፍአ ቃና ዘውጻኹ። እቲ ንዝርርብና ብቐረባ ዝሰምዖ ዝነበረ ቴዲ፣ ንመንፈሰይ ተረዲኡ ከህድኣኒ እዩ ፈቲኑ። ገለ ናይ ዝንታ ደቓይቕ ድሕሪ ምሕላፉ፣ ነፍሰይ ከህድኦ ኣብ ዝጀመርኩሉ እየ ኸኣ፣ ቴዲ እንታይ ክብለኒ እዩ ዝብል ሓሳብ ክወርሰኒ ዝጀመረ። ቴዲ ግን ንኹሉ ኩነታተይ ግዲ ተረዲኡ፣ ብኣይ ኣይትሰከፊ። ከምቲ ንስኺ ንተፍቅርዮ ዝኸፈልክዮ መስዋእቲ፣ ኣነ እውን ንዓኺ ከምኡ። ኣጆኺ፣ ብንጹህ ልቢ እየ ኣፍቂረኪ። ብንጹህ ልበይ ከኣ ከምዚ ንሳ ዝበለትኪ ክኸውን እዩ ምርጫይ። ክብል ሜላት ኣቐዲማ ንዝበለትኒ እሞ ግን ዘየቕለብኩሉ ቃል ክቕበል ዝተላበወኒ። እንታይ ኢላትኒ ድያ? ነቲ ሜላት ዝበለትኒ ክደግመለይ ሓተትክዎ። ክልቲኦም ድሕሪ ምጥምማት፣ ኣብርሽ ንምምጻእኪ ይጽበ ዘሎ። ቴዲ እዩ ሃሳስ ፍሽኽታ ሰንዩ ነቲ ቃል ዝደገመለይ። ንቴዲ ብለውሃቱን ሰብኣውነቱን ኣዝየ ፈትየዮ። ኣደንጊጽኒ ኸኣ። ግን ከኣ ካብ ልበይ ክእለ ዘይከኣለ ኣብርሽ ናፊቐዮ። ነገራት ተሓዋዊሶምኒ ልዕሊ ዓቕመይ እዮም ኮይኖምኒ። ገና እንታይ ከም ዝውስን ከይፈለጥኩ እየ ኸኣ ቅድሚ ሕጂ ከጋጥም ሓሲበዮ ዘይፈልጥ ርክብ ኣርባዕቴና ዝተፈጠረ። ኣብርሸይ ማዕጾ ናይቲ ህንጻ ተሳጊሩ ናባና ክቐርብ ዝረኣኽዎ።